ካብዚ ኣስመራ ካብ ዝመደበሩ ስቱድዮና ስቱድዮ ድምፂ ሓፋሽ ኤርትራ ኣገልግሎት ትግርኛ ዝኸበረ ሰላምታና ብምቕዳም ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣሎና። ከመይ ተርፍዱ ክቡራትና? ብቐዳምነት ኣርእስተ ዜና። ኣብ መሰላትን ድሕነትን ቆልዑ ዘተኮረ ዞባዊ ዓውደ ዘተ ተዛዚሙ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቦ መንበር መሪጹ። ኣብ ዞባ ደቡብ ኣብ ኣተኣላልያ ግዳያት ኣእምሮኣውን ምዕባላውን ስንክልና ዘተኮረ ስልጠና ተዋሂቡ። ካብ ዜናታት ወጻኢ፣ ዋንነት ደቡብ ኮርያ ዝኾነት ሄሊኮፕተር ብምውዳቓ ኣብኣ ዝነበሩ ሸውዓተ ሰባት ሞይቶም ከይኮኑ ስግኣት ብዙሓት ኮይኑ። ብሪጣንያ ኣብ እዋን ካልኣይ ኲናት ዓለም ናይ ዝተሰወረ ሳብማሪን ስብርባር ኣብ መዓሙቕ ማያት ማልታ ተረኺቡ። ዜና ሒዘልኩም ቀሪበ ዘለኹ ዮናስ ኣብርሃም እየ። ዝርዝራ ዜና እንሆ። ብሕብረት ኣፍሪቃ ዝተወደበን ንክልተ መዓልታት ኣብ ኣስመራ ዝተኻየደን ኣብ መሰላትን ድሕነትን ቆልዑ ዘተኮረ ዞባዊ ዓውደ ዘተ ኣብ ትግባረ ኣጀንዳ ቆልዑ ኣፍሪቃ 2040 መደባት ስራሕ ብምስራዕን ለበዋታት ብምሕላፍን ትማሊ 1 ሕዳር ተዛዚሙ። ኣብዚ ወከልቲ ሸውዓተ ሃገራት ኣፍሪቃን ሰሜን ኣፍሪቃን ከምኡውን ዞባውያንን ኣህጉራውያንን ውድባትን ዝተሳተፍዎ ዓውደ ዘተ ኮሚተ ክኢላታት መሰላትን ድሕነትን ቆልዑ ኣብ ስደትን ፍልሰትን ህጻናት ኣፍሪቃ ብሓፈሻ ኣብ ሃገራት ዞባታት ድማ ብፍላይ ዘተኮረ መጽናዕታዊ ጽሑፍ ቀሪቡ። ተሳተፍቲ ሃገራት ድማ ኣብዚ ጉዳይ እዚ ብቐንዱ ኣብ መሰላትን ድሕነትን ቆልዑ ተመክሮታት ኣካፊለንን ብድሆታትን ገሊጸን። ኣብ ሚኒስትሪ ጉዳያት ወጻኢ ሓላፊ ክፍሊ ጠረጴዛታት ኣቶ ኢብራሂም ዑስማን ኣብ ዝሃቦ ኣብ ፍልሰት ህጻናትን ስደትን ዘተኮረ መብርሂ፣ ኣብ ልዕሊ ኤርትራ ክካየድ ዝጸንሐ ቅሉዕ ወራር፣ ዘይፍትሓዊ እገዳታት፣ ፍልሰት ሰብን ካልእ ሽርሕታትን ዘጠቓልል ዘንቀደ ተጻብኦታት ምስ ምኽታም ስምምዕ ሰላምን ምሕዝነትን ኤርትራን ኢትዮጵያን ተኣልዩ እኳ እንተኾነ፣ እቲ ንፍልሰት ናይ ምትብባዕ ሽርሒ ግና ገና ይቕጽል ምህላዉ፣ እዚ ድማ ዘሕዝን ምዃኑ ኣገንዚቡ። ወከልቲ ዞባውያንን ኣህጉራውያንን መሻርኽቲ ውድባት ብወገኖም፣ ኣብ ኣህጉር ኣፍሪቃ ፍልሰት ህጻናትን ስደትን ንምዕጋት ዘሎ ብድሆታትን ኣብ ምርግጋጽ መሰላትን ድሕነትን ቆልዑ ዘጋጥሙ ዕንቅፋታት፣ ከምኡውን ግዳይ ንዝኾና ሃገራት ደገፍ ምግባር ኣብ ዝብሉ ዛዕባታት መጽናዕታዊ ወረቓቕቲ ኣቕሪቦም። ኣደ መንበር ኮሚተ ክኢላታት መሰላትን ድሕነትን ቆልዑ ኣፍሪቃ ሚስስ ናንኪየ ንካዋ ኣብ ዘስምዓቶ መዛዘሚ ቃል፣ ኤርትራ ስለቲ ከምዚ ዝዓይነቱ ኣገዳሲ ዋዕላ ንምእንጋድ ዘርኣያቶ ቅሩብነትን ምትሕብባርን ብምምስጋን፣ ንተሳተፍቲ ሃገራት ብሓፈሻ፣ ንመሻርኽቲ ኣካላት ድማ ብፍላይ ሞጒሳ። ኣብዚ ብ31 ጥቅምትን 1 ሕዳርን ዝተቓንዐ ዓውደ ዘተ፣ ኤርትራ፣ ዲሞክራሲያዊት ዓረባዊት ሪፓብሊክ ሰሃራ፣ ሶማልያ፣ ግብጺ፣ ኢትዮጵያ፣ ሱዳንን ሞሮኮን ተሳተፍቲ ኮይነን። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ብ25ን 26ን ጥቅምቲ ኣብ ዘቃንዖ ራብዓይ ጉባኤኡ ዝመረጾ ማእከላይ ባይቶ ኣብ ዘቃንዖ ፈላሚ ኣኼባ ፈጻሚ ሽማግለን ኣቦ መንበርን መሪጹ። ካብቲ ማሕበር ብመሰረት ዝበጽሓና ሓበሬታ፣ መምህር ገብረብርሃን እያሱ ንዝቕጽል 4 ዓመታት ነቲ ማሕበር ብኣቦ መንበርነት ክመርሕ ዳግማይ ተመሪጹ ኣሎ። ብዘይካዚ ኣቶ ፍስሃየ ተስፋሚካኤል፣ ኣቶ መሓመድ ኑር እድሪስ፣ ወይዘሮ ኣበባ ትኩእን ኣቶ ኣብርሃም ክፍለጽዮንን ድማ ኣባላት ፈጻሚ ሽማግለ ኮይኖም ተመሪጾም ኣለዉ። ማእከላይ ባይቶ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓሙሽተ ደቂ ኣንስትዮ ዝርከብኦም 19 ቀወምትን ክልተ ቅያርን ኣባላት ዝቖመ እዩ። ብሰናይ ድሌት ተበግሶን መንግስቲ ኤርትራ ኣብ 1993 ዝቖመ ነጻን ዘይመንግስታውን ማሕበር ሓርበኛታት ስንኩላን ኲናት ኤርትራ ምዕሩይ ዕድላትን መሰላትን ሓርበኛታት ስንኩላን ንምርግጋጽን መጻኢ ህይወቶምን መነባብሮኦምን ንምውሓስን ይነጥፍ። ጨንፈር ማሕበር ኣእምሮኣውን ምዕባላውን ስንክልና ኣብ ዞባ ደቡብ ኣብ ኣተኣላልያ ግዳያት ኣእምሮኣውን ምዕባላውን ስንክልና ዝቖመ ቆልዑ ዘተኮረ ኣስተምህራዊ ስልጠና ካብ 22 ክሳብ 25 ጥቅምቲ ኣብ መንደፈራ ሂቡ። እቲ ብሰብ ሞያ ጥዕና ዝተዋህበ ስልጠና ኣብ ሳዕቤናት ማሪታዊ እምነትን ድሑር ኣረኣእያን ኣብ ግዳያት ኣእምሮኣውን ምዕባላውን ስንክልና ከምኡውን ስነ ፍልጠታዊ ኣተኣላልዮኦም ኣብ ዝብሉ ዛዕባታት ዘተኮረ እዩ ነይሩ። ሓላፊት ጨንፈር ዞባ ደቡብ ወይዘሮ ገነት መሰለ ኣብ ዝሃበቶ ሓበሬታ፣ እቲ ዕላማ ርድኢት ሕብረተሰብ ብምምሕያሽ ንኽሕገዙን ዝመሃርሉ ባይታ ንምጥጣሕን ምዃኑ ብምጥቃስ፣ ወለዲ ንዓኣቶም ተባሂሉ ኣብ ዝተኸፍተት ቤት ትምህርቲ ከምህርዎም ከም ዝግባእ ተላብዮም። ሓላፊ ማሕበራዊ ኣገልግሎት ንኡስ ዞባ መንደፈራ ኣቶ ሰሎሞን ርስቶም ብግዲኡ፣ ንኣገዳስነት ናይቲ ስልጠና ብምጥቃስ፣ ነቲ ስልጠና ዝቐሰሙ ወለዲ ዝጸንሐ ደረጃ ንቕሓት ንምብራኽ በብወገኖም ክጉስጉሱ ከም ዝግባእ ተማሕጺኑ። ጨንፈር ማሕበር ኣእምሮኣውን ምዕባላውን ስንክልና ኣብ ዞባ ደቡብ 635 ምዝጉባት ኣባላት ኣለውዎ። ኣብ ንኡስ ዞባ ባረንቱ እዚ ምዕራብ ምስ ምምሕዳር እቲ ንኡስ ዞባ ብምትሕብባር ዝወደቦ ንጽጉማት ወገናት ናይ ምሕጋዝ ወፈራታት ምእካብ ምህርቲ ይካየድ ኣሎ። እቲ ካብ 27 ጥቅምቲ ኣብ ምምሕዳራት ከባቢ ሰላም፣ ፍትሒ፣ ቢያራ፣ ዳሴ፣ ዓናጉለ፣ ፎዴ፣ ኩሉኩ፣ ኮናን ሲሴማን ዝተጀመረ ወፈራታት ብምትሕብባር ነበርትን ሓይልታት ምክልኻል ኤርትራን እዩ ዝሰላሰል ዘሎ። ንጽጉም ምሕጋዝ ካብ ክብርታት ህዝቢ ኤርትራ እዩ ዝበሉ ተሳተፍቲ ናይቲ ወፈራታት፣ ኣብ ምእካብ ምህርቲ ጥራይ ከይተሓጽሩ፣ ኣብቲ ካልእ ንጥፈታት እውን ንምሕጋዝ ዘለዎም ድልውነት ኣረጋጊጾም። ትከታተልዎ ዘለኹም ድምጺ ሓፋሽ ኤርትራ ኣገልግሎት ትግርኛ እዩ። ካብ ዜናታት ወጻኢ፣ ፈለማ ደቡብ ኮርያ። ዋንነት ደቡብ ኮርያ ዝኾነት ሄሊኮፕተር ብቕድሚ ትማሊ 31 ጥቅምቲ ምስ ጃፓን ኣብ ዘዳውብ ማያት ብምውዳቓ ኣብኣ ዝነበሩ ሸውዓተ ሰባት ሞይቶም ክኾኑ ከም ዝኽእሉ ስግኣት ብዙሓት ኮይኑ። ነቶም ግዳያት ብህይወት ንምድሓን ዝካየድ ዘሎ ስርሒት ዛጊት ፍረ ከም ዘይተረኽቦ ዝሓበሩ ሰብ መዚ እቲ ስርሒት፣ ምስ ምንዋሕ ግዜ ክድሕኑ ዘሎ ተኽእሎ ጸቢብ ምዃኑ ኣሚቶም ኣለዉ። ጠንቂ ናይቲ ንደቡብ ኮርያን ጃፓንን ኣብ ዘከራኽር ደሴታት ዶክዶ ዘጋጠመ ሓደጋ ንምፍላጥ ምርመራ ይካየድ ከም ዘሎ ድማ ብተወሳኺ ክፍለጥ ተኻኢሉ ኣሎ። ናይ መወዳእታ ዜና፣ ማልታ፣ ብሪጣንያ። ብሪጣንያ ኣብ እዋን ካልኣይ ኲናት ዓለም ናይ ዝተሰወረ ሳብማሪና ስብርባር ኣብ መዓሙቕ ማያት ማልታ ከም ተረኽበ ሓቢራ። እታ ሳብማሪን ኣብ ወርሒ ሚያዝያ 1942 ኣብ ግዜ ካልኣይ ኲናት ዓለም ናብ ግብጺ ኣብ ተምርሓሉ ዝነበረት እዋን ምስ 43 ሰራሕተኛታታ ከም ተሰወረት ክሳብ ሕጂ ደሃያ ከም ዘይተረኽበ እዩ ክግለጽ ጸኒሑ። ኣብ ስብርባር ናይታ ሳብማሪን ተሃሪማ ከም ዝጠሓለት ዝእንፍት ምልክታት ከም ዝተረኸበ ድማ ዝሕብሩ ክኢላታት ብሪጣንያ፣ ብዛዕባኡ ተወሳኺ መጽናዕትታትን ምርመራታትን ይካየድ ከም ዘሎ ኣፍሊጦም ኣለዉ። ዝሓለፈ ዓመት ስብርባር ክልተ ዋንነተን ዘይተረጋገጸ ናይ ካልኣይ ኲናት ዓለም ሳብማሪናት ኣብ መዓሙቕ ማእከላይ ባሕሪ ከም ተረኽበ ናይ ሽዑ ጸብጻባት የረድኡ። እምበኣርከ ዝኸበርኩምን ዝኸበርክንን ሰማዕትና፣ ዜናታትና ቅድሚ ምጥቕላልና ንምዝኽኻር ቀንዲ ነጥብታት ዜና ክንደግም። ኣብ መሰላትን ድሕነትን ቆልዑ ዘተኮረ ዞባዊ ዓውደ ዘተ ተዛዚሙ። ሃገራዊ ማሕበር ሓርበኛታትን ስንኩላን ኲናት ኤርትራ ኣቦ መንበር መሪጹ። ኣብ ዞባ ደቡብ ኣብ ኣተኣላልያ ግዳያት ኣእምሮኣውን ምዕባላውን ስንክልና ዘተኮረ ስልጠና ተዋሂቡ። ካብ ዜናታት ወጻኢ፣ ዋንነት ደቡብ ኮርያ ዝኾነት ሄሊኮፕተር ብምውዳቓ ኣብኣ ዝነበሩ ሸውዓተ ሰባት ምሟቶም ከይሞቱ ከም ዘይተርፉ ይግለጽ ኣሎ። ብሪጣንያ ኣብ እዋን ካልኣይ ኲናት ዓለም ናይ ዝተሰወረ ሳብማሪና ስብርባር ኣብ መዓሙቕ ማያት ማልታ ተረኺቡ ትብል ኣላ። ዜና ኣብዚ ተፈጺሙ።